ናስተወቅ ወልወድስ በየተ ትነበሩ ተንሥኡ ወእልታረምሙ አብጽሑ ማርያም በቃለ ስብሐት ጸውዖ ቆሙ ወአጽምዑ ተአምረ ድንግል ከመ ተስምዑ ለቅድስት ድንግል
ንዝግን ወትግደላቲ ንትፌሳ ወታሰይ ባቲ እስመ አምላክ ይእቲ በድንግልነትሃ ክልእቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእቶሙ ለመላእክት ላቲ ሉ ክብር ወስብሐት ወለወልደ ወበሰማያት በባሕር ወበቀላያት ለዓለመ አሜን። ሰላም ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ድንግል ወላዲተ አምላክ ወበሰለስቱ አሐዱ ረድኤቱ ለእግዚእነ ኢየሱስ ክርስቶስ ወትረ ኢይርሐቅ እምኔሁ ወአንክሙ ያክልክሙ አኀው
አጋዕዝተ ዓለም ሥላሴ ህደረልና ንግደትና ንግደተ ኢየሩሳሌም ይግበረልና ዘመኑ ዘመን ሰላም ዘመን ፍቅር ዘመን ጥዕና ዘመን ቅሳነት ይግበረልና በላቦነ ዘበሰማያት ወይኩካትከ በሰማይ ከማሁ ክርስቲያን መሰረት ኢየሱስ ክርስቶስ ከመይስረይ ተናታዊነ ሃሌሉያ ለአብ ሃሌሉያ ለወልድ ሃሌሉያ መንፈስ ቅዱስ ቦአ መልአካዊያ ወይ ቤላ ተፈሲሒ ተፈሲ ተፈሲ ወማርያም ለዘጸጋ ሳል ወጸሊ ኢየሱስ ክርስቶስ ተፈሲ ማርያም ለዘጸጋ ተፈሲ ተፈሲ እግዚአብሔር የተለወች ፍስሐ እንበለ ሕፀት ወንጥቃ አምላክ ሰማያዊ ዘወረች ኩሎ ጊዜ ሰላማዊ ሰላም ለች መንፈሳዊ ርግወት ሰግለች ማርያም በሥጋ ሳለሙ መንፈስ ቅዱስ ጸለለች ዋይለ ሎል ማስናች ድንግል በእኛች ወድንግል
ሰብ ልማድክ ወጥውልውን ስለክቡ ወሰፈክብ ወቲገር ስለደክ ርተልና ዝግልማዳ አቁረተ ሰብ ልማዳ ጻሊታ በረፊት አሪያ ማስሮስኮ ያውዳ ህሊና ዘክል መደ መረት ለኩሉ ፍጥረት ነጻት እንግልና ሰናያተ ሁሉ ማርያም ሶበ ነዘረች ሙሴ በሲና ለድንበልግና ባቺ ሙስና ሀብተ ማርያም ማይደረ ጽዮን ወልደ ሙሴ ነፍሰ ይምሐር ወገነት ወሀብተ ነሳረት ማህደረ ቅድስት በላ አቡነ ዘበሰማያት ሰላም ለኪ እንዘንሰግድ ንብለኪ ማርያም ነው በናሃና እምች ወያቄ ባቡች
ነፍሴ ምትንለግነ እግዚአብሔር ወምንጭ ዘስውሉነ ለመትያት ሲገባበ ቱታነኒ በትድናሁ ተሰመች ፍቅር ወሉክት ማንስት አንቲ ውእቱ ክብር ዘዊታ ሰላም ሰላም ለኪ ውእቱ
ዛልሃንኩ ለያዕቆብ ለይስሐቅ ዘመራይኮ ለያዕቆብ በውስተ መንገድ ዋስተርአይኮ በሌሊት በሀበ አቆሙ ለሐውርት ዛዕበይኮ ለዮሴፍ በብሔረ ባሕር እግዚአብሔር አምላክን እግዚኦ አምላክነ ዘአተፍኮ ለነ በውስተ ታቦት ወለታዴት ማፋን አምስት ወለሰስና ምድረ በነዘላ ኩሎ ምስለ እግዚአብሔር ረድኤት ዘመሐራይኮሙ ለመዓት በደመና ወኩሎ ሌሊት በብርሃነ እሳት ወተናገር ከመ ነገረ ኩሎ በሐውርት በዲበ ነቢብ በአሰራከ ጸጋከ ላለ ሐዋርያት ባላለ ሐዋርያት ዘጉባኤ ውስጥ ውእቱ ወርያደ መንፈስ ቅዱስ ላለሙ ከመዘ ወተናገሩ ነገረ ኩሎ በሐውርት ውእቱ መንፈስ ቅዱስ ወበኩሉ ሰዓት ወአሐዱ ወልድከ ዘውእቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ሃሌሉያ በብዛት ማርያም ሃሌሉያ በብዛት ማርያም አደረ ስብሐት ወውዳሴ ለአምላከ ነቢይ ወሙሴ ጸሎታ ለማርያም ወስብሐት አምላክ ዘመንን መሳት አልቦት ተክለ ብርሃን ሀብተ ማርያም ማህደረ ጽዮን ወልደ ሙሴ ንጉሠ ሀብር አቡነ ዘበሰማያት
ሀብተ ማርያም ማኅደረ ጽዮን ወልደ ሙሴ መሐረነ በልአቡነ ዘበሰማያት ስማኒ እግዚኦ ጸሎትየ
ሰላም ወለመንፈስ ቅዱስ ማርያም ሰላም ለላይሰላም ሰላም ለነቢያት ወለሐዋርያት ለሰማዕታት ሰላም ወለጻድቃን ሰላም ስጋ ማርያም ወለመንፈስ ቅዱስ ሰላም ኃጢአት ዓለም ደምሳት ሲያይል የሥላሴ ወፀባን የሥላሴ በስመ ሥላሴ ቀጠቅጥ ከይሴ እምኔክማዶ እግዚአብሔር በፈጸመ ተስፋ በማርያም ድንግል በቀራንዮ ተተክለ መድኃኒት
واستغرب
ዘአሰማሰል ወንኮኮብ ሶብርአኑ ተከስተ ጽልመታ ነዋሪ
አውደ ዓመትና የባርሃና ንገት ኢየሩሳሌም ይግበረላን በላውቦን ዘበሰማያት
يا تبقى زمناء لبل الكحل تتبقوا سلام لبل دقاتي لا فلفلت بهدي وين انفلتت ما يا دقاتي وين صباح هذا صباح امسد على هاي وورسنا الغالي جرنجي
በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘእንቱ መጽሐፍ ራዞ ወዛመነ በማርቆስ ሐዋርያት መካነ ማርያም ዘምስራቆሩ መማራ ሊቃነ ጳጳሳት ክቡራን መጋቢያን ምስጢር ዛና ሃይማኖት ናገሩ ሙሴት ነባርያም ዘፈቦ አመት ናገሩ በራየ በአመት ናገሩ በህልሞ በአመት ናገሩ በጋድ ሁሉ በአብርሃም በማርቆስ በማቴዎስ ገባያና መንከራ ወዜና ነገሮ መስራት በጾም ስመጻፈት አምሪ ያለ ዝና ማለት ዘከመተ ነገሮ ሰው ዘከመተ በሩ ታምራቶ ሙከራ መዛፈ ስራቶ ወሰቱ ተርበመ ማለዊ ለብሔረ አጋዚ ወዋይ ለጳጳስና በሚካኤል አባገር ለኤጲስቆጶስ አባ ዮሐን ማወሱ ስለብሔረ አጋዚ በሰለሱ አመት ዋዲ ንጉስ ነገር ያዕቆብ ዘሰለበት ተሰለቱ ማወሳ አማመነ ሰለሰዋቱ አመት መጻፈ ስራቶ ወሰከመዚ በኩሉ ሰበለለ ሶሙ አላዲያ ለእግዝእትነ ማርያም ያጽሮአን ወተት አምሪያት ለእግዝእትነ ማርያም ውስጥ ሁሉም አብያተ ቤተክርስቲያን በአብይ ክብሮ በአብይ ትስብእት በክብርት እግዝእትነ ማርያም አቦዘ ይከብር እምኔሃ እንታተ እግዚአብሔር ወአውጎዙ ከመያብቱላን ወተት አምሪያ ለእግዝእትነ ማርያም በኩሉ ሰብ በኩሉ አላቲሃ ለእግዝእትነ ማርያም ወባህሪያትያ ወባላቲሃ ስዝ ወቶ ወሰቦ ለማሴ ቅጽረታም አስሩ ሶስት ስጋ መስራዋይ ምኑ ስድስት ሰማላይ ወር ባለ ከመትንሳኤ ወልዳ ማስሩ ለመስከረም በዓል ተስላ ለእግዝእትነ ማርያም ውስጥ ገዘ ለኒሃ መካነ መሪና ይስል በስም ልብሰ ስጋ ወያን ሰፈሰፋ በእኛ ምስራዋይ ምዱ ለዝ ወራ ምስራዋይ ምዱ ለጥቅምት መሰሶ ለህዳር በዓታ ውስጥ ደብረ ቁስቋም ምስራዋይ ምዱ ዘሬ ዘካርያስ ወቋም ማህቶ አምሰሶ ለታተን በዓታ ውስጥ ቤተ መቅደስ አመስራዋይ ምዱ ለዝ ወራ መስራው ሰውሱ ተገብረ ባለ ተክሲዮ ሰፊስ ከሞ ሰው አባላቲ በዛቲ ሄደው አወጡሉ ስለዚ ተገርበ ሰብ ወመንበሬ ነበር ይሁ ካለ አነሳውሶ ብሎ አመስራው ተሰለቱ ለዘተሎ ለመታኝ ደበዝ ወራ መስራዋይ ምዱ ለተረፈታ አሰሎ ሰውሱ ለካቲ በዘዋዋ ወልዳጅ ናነበር ለዘገብራት ካራው ሰው አስማ መስራዋይ ምዱ ለዚህ ወራ መስራዋይ ምዱ ለመጋቢ ነው መስራው ተሰሎ ለታኝ ደበዝ ወራ መስራዋይ ምዱ ለያዛማ ምዱ ለተወለደታ ወለገሩአም አስሮ ለመስከረም ለተዘመነ ለሰልም ይቀበሉ ማውርና ወለሊካ አውታማ ምዱ ለተወለደታ ዋና እስራዋይ ምዱ ለዚህ ወሬን ባቡሎ እንደሱ ሰሚተክለሰን ተሰመይ ተደርሞ ወይ መስሎ ምስራቅ ምዕራብ ሰሜን ወም ደግሞ ሁሉ አወር ወይ ታየር የበዛቶ ዋይ መታው ሰቀሮ ባወር ወይ ገቤተ ባላለ ድንገና እስራዋይ ምዱ አበረማ ሙስባቢ ግሮባቢ ንሳ ወለግሊ ታሰሪው በዝንቱ ሐሙስም ዋለ ዘበለ ሰላም ሰመላቱ ወጸጋ ወሰማይቱ ዘተባለ ሙርሲሪ ወቃደ ወይ በብሩ ባላ ባቢ ፍሳሆ ባቢ ክብራ መስራ ዋይራማ ስራው ሶሱ መስራ ወረቡ መስራው ሙሉ ባታ ወሰለ አቢባ መስራው መስበዘ ተከለ ወላ ፍለሻኑ ረሱ ማዋም ለዚ ወራ አመሰምሩ ለናዘ በዛካ ወዳም ኮክ ወኮነ ፈውሰ ለድውያን አመስራሁ ለሰኔ በዘተጋቡ ሐዋርያት ወዞረ ተወልደ ዘገቤታ በስራ ዋይምሩ ቅዳሴታ በስራ ዋይምሩ ለሐምሌ ኩሎ
وكنا كلهم بعلات هذا ذكر بكليه معنا ولا يتعامل سلاسة ويقولون لأنتم بعلات كم روسا ويبرمتو ويمتلي معمتو اسكال عالم ولأنتم بعلات ذكر بكليه معنا ولا يتعامل وكل روسا بذي بسعى بتكرسيان سميات عمريها لذنجل عموزو لكان بابا صلى الله مهي دور مهي على سوى مرقل ولما يكون عمدو بكنياته وكل دور سكا وكل ذيك وقوي أوسى بتكرسيان اسمه كلهم زي سمو مسامة عمريها اسمه ذي نبل تبعهم زيزنا مريم مهي لألوك ومهي لعنس وبألا طوارا تنزلنا مريم كذلك بكرين ولا يتعلم وقصبين قاوه وعند سوق سوية كريستيان عند رفض كلا سلام وصوص القادم سبورهم وجوههم دمهم وعصرهم وصدهم وعزانهم وعرسهم وعن السيد لبابا رسول كما باولوس أسكبه لنا سمعات عن برهالما ويكم أبي أرموال وزيثا بذسوا بنغوز دخل نميرو يسوان كمان وتتعام برهال زتنا ماريا يبارك لك باباس لو تكون كل غبار لا هو لا كقول برضه نازل بس
በማሰረተ ይትፈጸም ለዘይ ያከብር በዓላን ለእግዝእትነ ማርያም በበኩ ሰላም ይመጽእ ወልድ ስብሐት ይሁን ለዓለመ ዓለም አሜን። ሰግለች ወወድሰቸው ግዝእትየ ማርያም በከመ ወደሰቸው አምሳፈ ወድርሳን ዘይብ ተበስዮ ግዝእትየ ማርያም ድግዘ ተሰቆ ግዴች እግዚአብሔር ቃል ወፃ ምንዴት ተበስዮ ግዝእትየ ማርያም ወፃ ምንዴት በወይር ዘባማን ዋዘለግሉ ወሰበረኮ ዲዮስራመት ተበስዮ ግዝእትየ ማርያም ድግዘ ተበሽ ተበከ ማሰሪያ ወማምን ተገለባ እግዚአብሔር ውሰደን ተበስዮ ግዝእትየ ማርያም ድግዘ ቅድስት ተበሳች እግዚአብሔር ዘይፃን በለመና ብሩ ወባውስ የተችተበስዮ ግዝእትየ ማርያም ድግዘ አሰሪያ ልጅ እግዚአብሔር ቃል ዚያር ቅዱሳን የተበስዮ ግዝእትየ ማርያም ድግዘ ሰብለብች እግዚአብሔር ወለድ ልጅ ቃል ሰብለቱ ዝራቡ መንፈስ ቅዱስ ተበስዮ ግዝእትየ ማርያም ድሙዋንቲ ለዛ ሐዋርያት ተበስዮ ግዝእትየ ማርያም ድንግል ወለሽራ ማርያም ወዛከመ ድንግል ማተበ ድንግልና ሽርበረ ምስናም ተደረገ ሰላም ልጅ ግዝእትየ ማርያም ድንግል ተብች እንተ ወለች አምላከ ዘይተሰበሰበ ማፀ ሰላም ልጅ ግዝእትየ ማርያም ድንግል እንተ ወለች ንጉሥ ዘይዝራ ወዘይስበላ ከጸማትን ግድላች ወሰማይችም አመተበልደ ተመታይነ ቅዱስ ሰላም ልጅ ግዝእትየ ማርያም ድንግል ወለካብሽ ወቆስ እግዚአብሔር ዘጸልዮ ሰዓት ሊደነ መረታ ወቁር ወልድች ከመይስራኤል ቅድስት ድንግል በክልኤ ማርያም ወላዲተ ጾሮታ ወበረከታ ያሉ ምስሌነ ለዓለመ ዓለም አሜን። በከመ ተረክብ በመጽሐፍ ስንክሳር አስሩ ወሶሱ ለነሐሴ በዛቲ ዕለት ኮነ ገለጽ ለእዝነ ቅድስት ድንግል በክልኤ ማርያም ወላዲተ አምላክ ውስተ ሰማይ ምድረ ዕረፍታን በኩሉ ሐዋርያን ዘይሐዝኑ ወኢትኩቱ በእንተ ተፈልጦታ እምኔሃ ወእንዘ ሀሎ ዮሐንስ ወንጌላዊ ሰብእ ውስተ ሀገረ እስያ አማስሮ ስሱበናሴ ተመይጠ በመንፈስ ቅዱስ በገነ በትፍጹም ርእዮ ለእግዚእነ ኢየሱስ ክርስቶስ ዘይነብር ሀበ ዕፀ ሕይወት ሀበሃሎ ሥጋ ለእግዝእትነ ማርያም ወአስሩ ሰሙነ መላእክቱ ይጼውዑዋ ለምድር ወይቤልዋ የዘች እግዚእነ ኢየሱስ ከመ ታውፅእ ሥጋሃ ሎሙ ንስቶ ወሰቢሃ ወፃ ሥጋሃ ለእግዝእትነ ማርያም ድንግል በክልኤ ውስተ መቃብር እንታተ ዕፀ ሕይወት ወናዘዛ እግዝእትነ እግዚእነ ኢየሱስ ክርስቶስ ወይቤላኒ ሀቤ ወላዲትየ እምየ ፍቅርት ከመ አዕርጌ ሀበ መንግሥተ ሰማይ ውስተ ትፍሥሕተ ዘለዓለም
وسبحان كلهم صوى جنة وإلى قوة ملائكة ولكان ملائكة وصادقا وداوين نبي زيهم وتقوم نقص بيمانك بألباس ورق سطوه ونبر بيمان والدام وأملاكها بأبي سبحانه وعرض وسسمان زز نبر دي بسرق الله شربير وتبارك من نهاية يوحنس وإنجله وسكت التي وتبيت وورد سماي وركوب حواريا قبان زي حزون ويتكوز تسقها تزدنا كتزدنا كلمة ولا يتعبنا ولا قرم يوحنس زكباريا وزكبايرو ملاك تسقها تزدنا مريم وسسماي بأبي سبحان بفسحه وبعشي وصبصم حواريا زنت تكوز وعزون فتفعل أنت زري ويسوع زكباريا يوحنا وزيت يكوزو ويحزنوا حوالي أنه أصلهم دين يسوع كريستوس لوتو سبحانه ويبلغ سلام لكم ولد سلام لمن تسجلكم أنت سجها لمي فكرت مريم ونعو أنا هلو كميركو جاها ويتكسر بابكم إن رأيهم ذات أرض سسماء بابي سبحانه وتعالى حوالي بيناتهم نور سألوا تكذينا وانا صبك هامه كميرين الوانا ويارين سكاد اكزيسنا كدزن كمكليه مريم ولا يتعرى كمريه مهندس وهنا ونسفسا بيتي لو امزين اما سوسونا نحاسين مساتهم دين يسوس كريستوس لو كلهم هوريا وسسماء ويلي ولزتنا مريم زتنا بالبيمان والدا فقر وكان دين يسوع كريستوس كان على سجاها قدوس استيفانو دي دياقونات ذلك مثله يوحنا زمير قوم وابراهام وكلهم حواريات قوم او دمسوا وكان برؤوس نصف الساعة أبي زيكون كما سمرا وصف السماء دين كداسيا وعربوا مسيرة قدسها وتدمروا ملائكة مثل سب مثل ذكور ما كانوا وقتنا قدس دنجل تجربت بإذا والدا فكور وأملاكها صرافير وشرير سهو ونفيهم لالها وكانت السماء أتون سقاها لما يتنتهوا وامزين يلا دين يسوع كريستوس لازم نذكر بكري ما ولا يزال يزوم بذاتي كما يسوع وصلوا على تذكار ارجعتي اسم الله زي قبل تذكارك على المسؤول بتوعطويه وهي من ذاتهم براهم يتركون وتعجبون كل نفس ونفسان
ኢየሱስ ክርስቶስ ወንጌል ሉቃስ ምዕራፍ 1 ካብ ፍቕዲ 1 ካብ 39 እስካብ 58 وتنسأت مريم فتنة بوسموائل ولا عين كرم ومسعى قلداوي زيودا وبعد في زكريا وأمهاتها لإرسابيل وصم سمعت إرسابيل كلا لمريم إذا أمها وأنفرات قال بوسكرسا ومنفس قدوس لا إرسابيل وكلا بابي قال وتبي بركت عندي مانسو بروفري كرسيتو وبنتو على كما تمسي أبي ومولك دينس وراهو سمايكو عليك زتت أمني وأنفرات قال بوسكرسير بفصاو باسيو بزيت عندي ترامني كما يكون كاز لغروچ مام እግዚአብሔር ወዲየ ማርያም ታቢው ነፍሴ እግዚአብሔር
وتحسن المسير بأملاكه وبتحديث فريق مع عمدون هم يسوسون كله تولد اسم قبل نداء أبياته قدوس سمو ويسرعوني لتولد اللي يفرقوا وقبل هيدا بمزرعته وزرهم لأبيه نالبهم ونسطهم لا ينام نبتيهم وأبيهم لتزوجهم بركضون ورمهم فنهم ورقهم ورهم وتوفى إسرائيل كلهم وتذكر سائر زميلهم لأبونا أبراهام ولزر وسكر آدم ولمرت مريم حميها مثلا سدرسوا أورهام دنيه عدوت مثال يقال البلاد معي ونقدر نبتدأ
ሃሌሉያ ትርሴታ ወልድ መለኮት ፍቅር አደረ ላዕሌሃ የቤላ ወየቤላ ሰናይት ጸቃወም የወዝም ከናፍርያ Ah
Yeah.
ክርስቲያን ሰማያዊ አምላክ ለዓለም ዓለም ከገንዘብ ማስረጃ
ለቤተ ክርስቲያን ለተከላላቲ ምዕራበ ስብሐት ሃይማኖት ጉባኤ መንፈስ ሀብተ ጸጋ ወኃይል እንዘንየድስ ወኢናዕር ለዝሉፉ በአልባቢነ ናስተማስል አምሳለ መንግሥት ከወጡ በእንዲያከውን ተብክሮል ከዚህ ለይዘውትረ ከስብሐት ወኢት ለዓለመ ዓለም አሜን ብሎ ይሳለነ በኪዳነ ቃሉ በስርስ አካሉ ሀርቁ ሰረቅ እንዳውለት ግን ኢየሱስ ክርስቶስ ለምንነ በረከታን የወላይት አምላክ ያበናን ቤትናን በኢየሩሳሌም ክብርና በረከታን ስም ቤተክርስቲያን ተስክልና ዘሐሞም ሐርናት መንፈስ ሰናተ ወሰና ነሳተ አግብት ይሁ ተክለ ብርሃን ሀብተ ማርያም ማህደረ ጽዮን ወልደ ሙሴ ነፍሰ መሐራ ወተርበትነት ወሀበተ ንጽወት ማህደረ ሚረስ እንበል አቡነ ዘበሰማያት
አምላከ ሰላም ዋቤ ሰላም ሰላም ወሃበና ሰላም ይብዛልና ላይ ቅድስት ድንግል በረከት ረድኤት ይሁንና ሽምግል ጸወዐት እስካርክስ ገበረ በአልጃም ተማጸነ ቤተ ክርስቲያን ዝተሳለመ ዝመጽቆተ ዕበል ኢሉ አይመባል ተቃም ያለ ለምንና ቅዱስ አምላክና ነፍሰ ኩሎም ጸናልና አቡነ ዘበሰማያት ኢየሱስ ክርስቶስ ይፍታ ወይትረ ያንሶ ኢየሱስ ቃል ሊገባኛ ሰራያት ወደ ምሳሌ አበሳው ተቃም የነሳው አሁን ስልጣን ለአቡነ ሐዋርያት በደሙ ንጹህ ዘረ ኃጢአት ዓለም ከማሁ ይሰይለኩም ኃጢአት ዘገበርኩም ንስኩም እስከ ጊዜ አበዌ ካህናቱ አበዌ ዲያቆናት አግብርተ እግዚአብሔር በሃይማኖት እግዚአብሔር ኩኑ ፍቱሐነ ወንጹሐነ እምኃጢአት በአቡሁ ለመንፈስ ቅዱስ እግዚኦ መሐረነ ክርስቶስ ንበል አሰርተ ቤተ እግዚአብሔር ወከማሁ በእንተ እግዚአብሔር መሐረነ ክርስቶስ ንበል አሰርተ ቤተ እግዚአብሔር ኢየሱስ ሰፈረ ኃጢአት ወደ ምሳሌ ሰፈረ ኃጢአት የሆነ ኃጢአት ሁሉ ዝጋይ በፍልጣት ይቆም ዘይፍልጣት በሐሳብ ነው ክርስቶስና እግዚአብሔር ከማይሰራ ኃጢአት ፍትሐትን ንሳትን ይለና በረከተ ቅዱሳን በረከተ ቤተክርስቲያን ይበለና
አሳብ ልጅራስ በረና ሀገርና ሃይማኖትና በረን ካለወና ብሩሃት ይበረና አብራበታ ይባረከና ለራውነ ዘበሰማያት ሳይን እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ምስጋና እዚ ዝዕቤት እዚ ቅቡል ይኹን አሜን። ኃይል በረከት ብርሃን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር አምላክና በረኻ ቁርባን አቤል ዝተቀበልካ ንልህውን አብ ውሽጢ መርከብ ለአብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ንዳዊት ኣብ አውዲ ኦርና ኢያቡሳዊት ኣብ ቤት መቅደስ ክልተ ሰናቲካ መበለት ዝተቀበልካ ከምኡ ንቅዱስ ስልካ ዘቅረቦ ናይ ሓጥእ ባርያካ መባዖን ቁርባንን ተቀበል።
ኃጢአቱ ይኹን በዛ ዓለም ዝመጽእ ሰናይ ዋጋ ፍለዮ ሎሙ ቅዱሳን ዘለዓለም ዓለም አሜን። ኦ ክርስቶስ አምላክና ናይ ብሓቂ ጎይታና አቃና ናይ ገሊላ ምስ ውዑኻ ናብ መርዓ ዝኸድካ እሞ ዝባርካሎ እቲ ማይ እውን ናብ ወይኒ ዝለወጥካዮ ኣብ ቅድሚኻ ዝቐረበ ወይኒ ከምኡ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኳን ፀሃይውን ኩሉ ሰዓት ሂወት ነስና ስጋና መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ብላ ንሰናይ ነገርን ህይወትን መድሓኒትን ስለ ኃጢአትን ልቡና ንፈውስን ምኽሪ መንፈስ ቅዱስን እውን ይኹን ሎሚ ኩሉ ሰዓት ዘለዓለም ዓለም ሓቂ ሰብ ዝኾንካ ኣምላክ ካብ ክቡር ደምካ ንዝሰትዩ ንጽሁን ጥዑምን በረኸትን ይኹን ሮብ እግዚአብሔር አብ አሐዜ ኩሉ ዓለም አምላክነ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽሪ ወመንጽሔ ኩልነ እግዚአብሔር አብ አሐዜ ኩሉ ዓለም አምላክነ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽሪ ወመንጽሔ ኩልነ እግዚአብሔር አብ አሐዜ ኩሉ ዓለም አምላክነ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽሪ ወመንጽሔ ኩልነ ስብሐት ወክብር ደሉ ለስሉስ ቅዱስ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ጽልዩ ኦ አቡየ ላዕሌ ወላዕለ ዝንቱ መስዋዕት እግዚአብሔር ዝለመንካ ኩሉ ይስማዕኻ ናይ ዝመኽሪ ክርስቶስ ካህናት ዝኾኑ ናይ መልከት ዘከረኒ ኦ አቡየ በጸሎትከ ቅድስ እግዚአብሔር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ንቁም በፍርሃተ እግዚአብሔር
ነገር ንዝግበረና ይቅረብ ሃሊ እግዚአብሔር አቦል ጎይታና አምላክና መድኃኒና ኢየሱስ ክርስቶስ ለመስግኖልና ሰዊሩና ንረዲና ንሐልዩና ንቅሪቡና ተቀቢልና ተማዕቂቡና ናስኒዑና ክሳዛ ሰዓት እዚኣ እውን ኣብዚሑና እዩ ሕጂ እውን መዘቐድስ ስለት እዚኣ ብኩሉ ዘመን ህይወትና በፍጹም ሰላም ክሕልወና ኩሉ ንዝእል እግዚአብሔር አምላክና ንለምኖ አዚየ ኩሉ ጎይታና እግዚአብሔር ሁሉ ተዛቆል ጎይታና አምላክና መድኃኒና ኢየሱስ ክርስቶስ ለሁሉ ክብር ለአንተ ሁሉ ክብር አብሽ ሁሉ ክብር መስክሩና ስለስተወልና ተቀበልና ተቀበልና በቃው ተዘረፈና ተቀበልና ተዘረፈና ስለተቆቀና ተዘረፈና ሰዓት ሰዓት ሲያው ተቀበልና መስክሩ ቀደና እጅግ ካብ ሕያውነት ጋር ሰናያት ንልምን ንምህፀናቶና ኦ መፍቀር ሰብ ኣብ ሲናት ካብ መንፈሳዊ ታቦ ዘንበርናዮ ናብ ዝህብስ እዝን ናብ ዝፅዋዕ እዝን ገጽ ካሪ ዝህብስ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን አንጽሐዮ ነዚ ህብስ እዚ ንጹህ ስጋኻ ክኸውን ለውጦ ኣብ ዝፅዋዕ ዝተቐድሐ ወይን እውን ክቡር ደምካ ይኹን ንኩላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብረ ስግደትን ንዓኻ ንቕርብ ኣለና ሮም ዝኾነ ሰማያዊ ኣቦኻ ምስኻ መዓለም ወይ ምስ ዝኾነ መንፈስ ቅዱስ ልሙን ክምዚ ኣደራለም ዓለም ሳለቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃዕዲ እዚ ኣንቢርና ኣለና ንዳወይ ስጋኻ ከምዚ ገለፁ ከም ኣዳዊ ዮሴፍን ፖሊሞስን ግበረ ንዕኡ እሳነትን ዕረፍትን ክብርን ካብ ኣብን ወልድ መንፈስ ቅዱስ ረኺቦም እዮም ሙሉም ቅዱሳን ዘለዓለም ዓለም ትእዛዝ ናይ ኣቦታትና ሐዋርያት ኣብ ልዕሊ እሳይ ወይ ኣብ ልዕሊ ካልእ ዝኾነ ይኹን ኣብ ልቡ ቂምን ብቃልን ክንፅልና ይህድስ
ሴት ዝበዘካ ቁሳን ዘበገት ሐዋርያት ወፊልካ መንፈስ ቅዱስ ያደርካሎ መንፈስ ቅዱስ ተቀበሉ ዝሓደኩሎ ሓጢኣቶም ሕደበሎም እዩ ዝሓደኩሎም ግና ሓጢኣቶም ኣይካደበሎም እዩ ዝበልካዮ ሕጂ እውን ኣብ ዳቅስ ቤተክርስትያን ኩሉ ግዜ ናይ ክህነት ስራሕ ዝሰርሑ ካህናት ዝዓለም እዚ ሓጢኣት ከስስልዩ ኩሉ ማእሰርቲ ዓመታት ክፈትሖም ካብ ጎይታ ንስኻ ስልጣን ክነቲብካኻ ጀብሃቦት ከይረሰብ ካብ ንደልን ኣለና ብእንቲ እዞም ካልኦት ሰብኡትና ንስና ቦታተይና ሓተይ ምእትተውፅኦም ኣገልጋሊኻ እውን ኣብ ቅድሚ መፀውዒኻ ርእሶም ኣዲኖም ዘለዎ ኩሎም ምእመናንን ምእመናትን ንልምነካ ኣለና መገዲ ምሕረትካ ዝረገልና ኩሉ ማእሰር ሓጢኣት ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ተንኮልኮለ ብብቕዓት ልቢ ብግብሪ ኮነ ብምዝራብ ወይ ከዓ ብዘንቢ ምሳእ ተበደልና ካርናይ ሰብም ፍለደኻ እሞ ወረዋ መፍቀረሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቅድስናና ተግበረና ንኩሉ ህዝብካ ፍትሓዮ ፍርሃ ሰብ ከምልኣና ቅዱስ ቃልካ ብፍጹም ኣጽንዓና ወረዋ ጎይታ ኣምላኽ መድሃኒ ኢየሱስ ክርስቶስ ንስኻ ከዓ እሞ ምስጋና ክብሪ ንዓኻ ነቐርብ ኣለና ሰማያዊ ዝኾነ ኣቦቴር ምስኻ ማዕረ ምሕወሪ ብዝኾነ መንፈስ ቅዱስ እውኩሉ ሰዓን ዘለዓለመ ዓለም እግዚአብሔር በምህረቱ ዓለም ገበና ብልትሓት ሙሱ ሰላም ለምናለና ሕብረት መንፈስ ቅዱስ ክህልወና ምእንቲ ማሕበርና ንልምናለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓት እንዲበና ምእንቲ ትዕግስት ነፍሳት ንልምናለና እግዚአብሔር ምስኦም ከወፅረና ምእንቲ ቅዱሳን ነቢያት ንልምናለና ንሳቶም ከምዘስመርዎን ሕላውን ከነስምሮ እግዚአብሔር ምእንቲ ግብረና ዕድሎም ከኣኸብለና ምእንቲ ላእኸና ሐዋርያት ንልምናለና እቲ ናቶም ሰማዕትነት ንውፅእ እግዚአብሔር ግብረና ምእንቲ ቅዱሳን ሰማዕታት ንልምናለና ብንጹህ ልቦና ናይ ሃይማኖት ቃል ብዘይብሉ ከካል ዕድ ቤተክርስትያን ኣገልገልታ ንሳቶም እዮም እሞ እግዚአብሔር ንነዊሕ ዘመን መዓልቶም ክብረና ምእንቲ ርእሰ ሊቃነ ጳጳሳት ኣባ ባስልዮስ ምእንቲ ብፁዕ ጳጳስ ኣባ ጳውሎስ ንልምናለና እግዚአብሔር ናይ ክህነት ስልጣን ካብኣቶም ከየርሓቆ ትግሃቶም ፍርሃቱ ብዛመለ ፀንቶ ገይሮም ፃምኦም ትማከቡበት ምእንቲ ቀሳውስቲ ንልምናለና እግዚአብሔር ርጹን ቅጥርና ገይሮም ብንጽህና ክቆርቡ ፃምኦም ፍቁሮም ክስግድ ምእንቲ ዲያቆናት ንልምናለና እግዚአብሔር ንቤት እምነቶም ፍጹምሎም ትጋሃት ዝግብርዎ ምእንቲ ተኸታቲ ዲያቆናት ኣንበርቲ መፅሓፍትን መዘምራን ንልምናለና እግዚአብሔር ድማ ተቐድሰን መፅሓፍ ዝተጸጋ መንፈስ ቅዱስ ኣብ ልዕሊን ክሕድር ፃምዓን ክቕበል ምእንቲ መቐደሳት ረዳኢ ዘይብለን ንልምናለና እግዚአብሔር ኣኽሊል ድንግልና ገይሮም እግዚአብሔር ውልድን ኣዋልድን ክኾኑ ፃምኦም ተባክበል ምእንቲ ተናግል ንልምናለና እግዚአብሔር ዓፅሚ ትዕግስታን ክህቦ ምእንቲ ዕጉሳን ሰባት ንልምናለና ንጽህና ኮይኖም ክህልው እግዚአብሔር ፍጹም ሃይማኖት ክህቦ ምእንቲ ህዝባውያን ምእመናን ንልምናለና እግዚአብሔር ሰናይ ዕድልን ሓጢኣቶም ንሰሰናይ ቀዳይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓልፎም ምእንቲ ሓድሽ ዓመት ንልምናለና እግዚአብሔር ኣብ መዋዕሉ ዘሰናን ክህቦ ምእንቲ መምከሪ ኣምላኽ መራሒ ሃገርና ንልምናለና እግዚአብሔር ፍርሃቱ ትበልኩ ምእንቲ መኳንንትን ሰበስልጣንን ንልምናለና እግዚአብሔር ንነፍሲ ወከፍ ጥዕመት ዝሕሸን ትልየትን ኣቕዲሙ ክሓስበሉ ክሓልየሉ ምእንቲ ኩሉ ዓለም ንልምናለና እግዚአብሔር ብመንገዲ ሔዋን ከምዝሓብና ምሕደር ካብ ብሰላም ንመንሶር ምእንቲ ብባሕርን ብየብስን ዝነብሩ ሰባት ንልምናለና እግዚአብሔር ምእንቲ ነናይ ዕለት ውሰሳዮም ክህቦ ምእንቲ ጥምያትን ጽማኣትን ንልምናለና እግዚአብሔር ፈጺሞም ከረጋግኦም ምእንቲ ሕዝብናትን ጉያት ንልምናለና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምናለና እግዚአብሔር ነናኻጊሮም
ሰበት ሙኻን ልምናዶና እግዚአብሔር ተገዝ ኩራት ተመርተገ ወመጽዋዕት ሰማው ከወብለም እንቲስ ተሰዱ ሰባት ልምናዶና እግዚአብሔር በወጥቶ ሰው ምሕረቱን ሰብን ግል ኸለም ተሕማት ዱያት ልምናዶና እግዚአብሔር አይረፍ ተወታገበ መህተቶ ከቅድስት ቤተ ክርስቲያን ተሰዱ ሰባት ልምናዶና እግዚአብሔር በደለም يحاسبك كتعونا محرة تمليس وصمعرة تقوى من انتز ودل أبطالنا نحواتنا نحنا نلمن علونا زياريه سناب أبزد بيو السفراك سنة من انتزنا بعد نلمن علونا زياريه نعبنا قساب وصلنا عبا مكمل من تنيات أفلاك نلمن علونا زياريه بمدرس البان زأجد برقيبا من تفر مدرين نقلنا بسؤولون نسئل بمفرس كل سنة كودنا نلمن علونا فأبنا تسكدوس نتنسئل بمفرسكم عبد بسؤول كالمكاحب مسألة رياضنا وعلياتك نسألونا سبيهم እግዚአብሔር አምላክና ከሪም አንለምኖ
ቀዳማይ ቆሮንቶስ ምዕራፍ 8 ከ1 እስከ 9 ለጣዖት ዝተሰውአ መብላዕ ከምዘይግባእ ብዛዕባ ንጣዖት ዝተሰውአ ግና ቁጣትና ፍልጠት ከም ዘለና ንፈልጥ ኢና። ፍልጠት ዕቡይ ይገብር ፍቅሪ ይሃንፅ። ሓደ ገለ ዝፈልጥ እንተመሰሎ ነቲ ዝፈልጦ ከምቲ ዝግብኦ ገይሩ ገና ኣይፈለጦን። ሓደ ደኣ ንኣምላኽ ዘፍቅር እንተሎ ግና ንሱ ንኣምላኽ ፍሉጥ እዩ። ብዛዕባ እቲ ንጣዖታት ዝተሰውአ ምብላዕ ግና ኣብዛ ዓለም እዚኣ ንጣዖት ሓቀኛ ህላዌ ከምዘይብሎም ብዘይካ እቲ ሓደ ከዓ ካልእ ኣምላኽ ከምዘይልዎ ንፈልጥ ኢና። ኣብ ሰማይ ኮነ ኣብ ምድሪ ኣማልክቲ ዝበሃሉ እንተሃለዉ ከምቲ ብዙሓት ኣማልክትን ብዙሓት ጎይቶትን ዘለዉ ንሕና ግና ኩሉ ካብኡ ዝኾነ ምንባርና ከዓ ንዕኡ ዝኾነ ሓደ እግዚኣብሔር ኣቦ ኣለና። ከምኡውን ኩሉ ዝተፈጥረ ንሕና እውን ብኡ እንነብርን ሓደ ጎይታ ኢየሱስ ክርስቶስ ኣለና። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ገሊኦም ምምላኽ ጣዖት ከም ልምዲ ገይሮሞ ክበልዑም ከለዉ ከም ጣዖት ዝተሰውዐ ገይሮም እዮም ዝበልዑ። ሓደ ሕሊኖም ድኹም ስለ ዝኾነ ድማ ይረክስ። ብልዒ ግና ኣብ ኣምላኽ ኣይበፅሓናን እዩ። እንተበላዕና ኣይንውስኽ እንተዘይበልዓና ኣይንንኪ። ግና እቲ ሓርነት ቁምሲ ነቶም ድኹማት መዐንቀፊ ከይኮኖም ተጠንቀዉ። ከመይ ሓደ ሰብ በኣኻ ፍልጠት እንዘሎካ ኣብ ቤት ጣዖት ክትበልዕ እንተ ዝርአየካ እቲ ሕልንኡ ድኹም ዝኾነ ንጣዖት ዝተሰውዐ ንምብላዕቶ ኣይንደፈርን። ስለዚ እቲ ምእንቱ ክርስቶስ ዝተሰቐለ ዝሞተሉ ድኹም ሓዉ ብሰሪ ፍልጠትካ ይጠፍእ ኣሎ። በዚ መንገዲ እዚ
نتوما حوات إنا بدلكم نديدكم حلينهم إنا أصلكم نكروسس تبدلوا علىهم أنبآن بالعيد نحوي زعنكفو أنت خوينوس نحوي من أنت كي أنكفو نحوي الموسيقى أي قبل نعم بركة نعول فقرينا من خس قدوس عبدي أبصراسي قدوس عبد الهواري سورة علينا عليهم بس ክርስቶስ ባብ ስቡ ተሳሪ እዩ ሓደ ሰብ ስቡ ምስ ሰዓየ ሓጢያት ኣይገብርን እዩ እሞ ንስኻትኩም በዚ ሓሳብ እዚ ተዓቀቡ ሽዑ በዚ ኣብ ምድሪ ነብሩ ስዋሩ ተረኪ ዘሎ ህይወትኩም ፍቓድ ኣምላኽ እምበር ትንቢት ስጋኹም ኣይትገብሩን ኢኹም ለጊም እቲ ብረዳን ወስጋ ስኽራን ጓይላ ዓቕሚ ዘይብሉ መስተ ዘፀይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዝሓለፍኩምዎ ዘመን ይኣክል ናብቲ ዕያግ ርክሰት ምስኣቶም ስለ ዘይጎየኹም ይግረሙ ንስኻትኩም ከዓ ይፀፍቑም ኣለዉ ንሳቶም ነቲ ህያዋን ንሙታን ክፈር ተዳልዩ ዘሎ ፀብጻብ ክህብዎ እዮም እቶም ሕጂ ሞይቶም ዘለዉ ሸውካ ከም ሰብ ስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምንትኽነብሩ ወንጌል ተሰብከብሎም ኣቱም ኣሕዋተይ ዓለሙን ትፈቱን ኩሉ ሓላፊ እሞ ነዛ ዓለም እዚኣ ነዛ ዓለም ነገር رادياتهم من مسكولات ناس بكريستيان خلنا نفسات أقوم سوى أيمان قول حواريات معراف عسران شدشتون كانوا حاضر صاب عسران 4 أقريبا باولوس بزعبا رأسها كتزارب تفقيدهم كعبلو ولو شعوب باولوس إيدو زرقحو كم زسعبنا بلا تماس عليه ونقص أقريبا لو ما أقد ميخاب أعجوز
እኽሰሰሉ ዘለኹ ዘበለ ነገር ክምልስ ስለ ዝተፈቕደለይ ኣዝየ ሕጉስ ኣለኹ። ምክንያቱ ኩሉ ስርዓት ኣይሁድ ክርክሮምን ኣፀቢቕካ ትፈልጥ ኢኻ። ስለዚ ድማ ብትዕግስቲ ክትሰምዓኒ ልምነካ ኣለኹ። እምበኣርከስ ካብ ንእስነተይ ጀሚረ ኣብ ማእኸል ህዝበይ ኣብ ኢየሩሳሌም ዘሕለፍክዎ ሂወት ኩላቶም ኣይሁድ ይፈልጥዎ እዮም። ክምስክሩ እንተደልዮም ካብቶም ብዛዕባ ሃይማኖት ኣዝዮም ዝጥንቀቑ ወገን ፈሪሳውያን ከም ዝነበርኩ ንሳቶም ካብ ቀደም ጀሚሮም ይፈልጡኒ እዮም። ሕጂ ድማ ስለ እቲ ኣምላኽ ንቦታትና ዝሃቦ ናይ ተስፋ ቃል ስለ ዝተስፈው ኣብ ትሕቲ ፍርዲ ደው ኢለ እኒኹ። እቶም 12 ነገድና ከዓ ለይትን መዓልትን ተጊሆም ንኣምላኽ እናገልገሉ ፍጻሜ ናይዛ ቃል ተስፋ እዚኣ ይጽበይዎ ነበሩ። ኣነ እውን ኦ ንጉስ ኣግሪጳ ስለዚ እዛ ተስፋ እዚኣ እየ ብኣይሁድ ክኽሰስ ዘለኹ። ኣምላኽ ንምዉታት ከም ዘተንስኦም ደኣ ስለምንታይ ከም ሓደ ዘይእመን ነገር ጌርኩም ትርእይዎ ኣለኹም? ኣነ ንባዕለይ ብዝከኣለኒ ኩሉ ንስም ኢየሱስ ናዝራዊ ዝፃረር ነገር ክገብር ይግባኣኒ እዩ ኢለ ኣኣምን ነበርኩ። ነዚ ድማ ኣብ ኢየሩሳሌም ገይረዮ እየ። ካብ ሊቃነ ካህናት ስልጣን ተቐቢለ ንብዙሓት ቅዱሳን ናብ ቤት ማእሰርቲ ኣእተኽዎም ክቐትልዎ ከለውን ሰመርኩ። ኣብ ኩሉ ኣባይቲ ጸሎቶም ድማ ብዙሕ ግዜ እናቀጻዕኹ ነቶም ከም ዝኽሕዱ ዝገበርኩም ኣዝየ ተሃንዲደ ስለ ዝነበርኩ ከዓ ክሳዕ እተን ኣብ ወፃኢ ዝነብራ ከተማታት ኣሳደድክዎም። በዚ ጉዳይ እዚ ብትእዛዝ ሊቃነ ካህናት ብፍቓዶም ናይ ደማስቆ ክኸይድ ከለኹ ኦ ንጉስ ኣግሪጳ ቀትሪ ኣብ መንገዲ ከለኹ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያ እቶም ምሳይ ዝኸዱ ዝነበሩ ከንፀባርቕ ከሎ ረኣኹ። ኩላትና ናብ ምድሪ ምስ ወደቕና ከዓ ብቋንቋ ዕብራይስጢ ሳውል ሳውል ስለምንታይ ተሳድደኒ በሊሕ ነገር እንተረገጽካ ንርእስኻ እዩ ዝገደካ ኢሉ ዝዛረበኒ ድምፂ ሰማዕኹ። ኣነ ድማ መን ኢኻ ጎይታ ይበልክዎ። ጎይታ ከዓ ኣነ እቲ ንስኻ ተሳድደኒ ዘለኻ ኢየሱስ እየ። ግና ተንስእ እሞ ብእግርኻ ደው በል። በቲ ዝረኣኻንን ድሕሪ ሕጂ ክትርእየኒ ዘለካ ኣገልጋልን ምስክርን ክትከውን ስለ ዝመረፅኩኻ እየ ዝተገለጽኩልካ። ካብ ህዝበኻን ካብቶም ካብኣቶም ዝልእኸካ ኣሕዛብ ከዓ እናገደፍካ እየ። ንዓይ ብምእማን ከዓ ሕድገት ሓጢኣት ክረኽቡ ምስኣቶም ብእምነት ዝተቐደሱ ነገር ሰላም ለኩልክሙ ምስለ ክብራ ሰባ ከተመ ዘክራን ቅዱሳት ጉባኤ ሐዋርያት አሉ ዝሶሳና ማለት ጸደ ይበረ ሰላም ለቤተክርስቲያን ተዘከሩ ሲሆን ያምሩ ብዙ ስለተባባ ስለሰው መስናባ ጸደ ይበረ ሰላም
ونقبل على وجهك قدوس بصرفه لقدوس እግዚአብሔር አምላክና መድኃኒታችን ቅዱሳን ደቀ መዛሙርት ሐዋርያት
كساوس عالم سررك يوم السخائخا نعم كسخا ونجيل كبرون كسبون أبوش اسم خازر كل الدولة كل حمامك حويون أب عالم قديم وزنبر حبوب مستيكا كبرون سلاحكا يوم السخائخا حجخا وقيتانا أملاحنا برهان كام سبكها لآخرنا لبنا نحدنا نعين تابرهنا تعال قدس ومجيكا بتبعات نسمع سبحانا كبرنا كم سمعنا أيو كنسر حبت نسمع ترايكم أكد حادث راسها سسام بي تسنى إبراهي وتخبر بارغنا لا يزبها أبسا حد من السماوات وسلالنا كول روك እግዚአብሔር አባዜ ኩሉ ዓለም አምላክነ ብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ
እግዚኦ ነገረ ዘእምወንጌለ ማቴዎስ ረድኡ ሐዋርያው ለእግዚእነ ኢየሱስ ክርስቶስ አምላክነ ወመድኃኒነ ኢየሱስ ክርስቶስ ዘክብር መንግሥቱ ስብሐት ወትረ እስከ ለዓለመ ዓለም። ወንጌል ማቴዎስ ምዕራፍ 26 ከፍቶኔ 26 ክሳብ 30 ሓደ ክበልዑ ከለዉ ኢየሱስ እንጌራ አልዓለ አመስጊኑ ቆሪሱ ነቶም ደቀ መዛሙርቱ እዚ ሥጋይ እዩ እንኩ ብልዑ እናበለ ሃቦም። ጽዋዕ አልዒሉ ድማ አመስጊኑ እዚ ምእንቲ ብዙሓት ንሕድገት ኃጢአት ዝፈስስ ዘሎ ናይ ሓድሽ ኪዳን ደመ እዩ እሞ ካብዚ ኩልኹም ስተዩ እናበለ ሃቦም። ድሕሪ ሕጂ ክሳብ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ኣሓዲሰ ክሳብ ዝሰትዮ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ። መዝሙር ምስጋና መዘመሩ ከዓ ናብ ደብረ ዘይቲ ደየቡ። ሰማይ ምድሪ ክሃልፍ እዩ ቃለይ ግን ኣይክሃልፍን ይበለ Basilios patriarch
ኤጲስቆጶሳት ዘሀገር አባ ኤርትራ ወዲያስ ሀገረ በሚነ ብፁዕ ሊቀ ጳጳሳት አባ ጳውሎስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ኩሎ ፍጥረት ስልጣን ዘለዎ እዩ ኣብ ኩሉ ጎይታና መድኃኒትና ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስሉ ባሕሪ ዝኾነ ኩሉ ሰራዊትን ስቤታትን ስልጣናትን ዝፈጠረ በታሕረዋይ ዘመን ሰብ ክኸውን ዝፈቐደ ብዘይዘርኢ ሰባይካ ቅድስት ድንግል ማርያም ሥጋ ስለበሰ ብዘይ ኃጢአት ኣበሳን ከም ሰብ ዓለየ ኣብ ሓስቦት ኣይተረኸበን ድሕሪ ብሥጋ መከራ መስቀል ተቐበለ ሞተ ብሳልሳይ መዓልቲ ካብ ቦታን ተፈልዩ ተንሰላብ ስላኹ ኣቦ ናብ ሰማያት ዓረገ ብየማን ሓይዳ ኣቦ ተቐመጠ ካብ ኣብ ዝሰረፀ ንዓለም እውን ዘለሓነ ምስ ኣብን ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰተተና እግዚኣብሔር ዝፈጠሮ ኩሉ ፍጥረት ንጹሕ ከም ዝኾነ ዝጥበቡን የብሉን ንብል ናይ ሥጋ ሕይወት ነፍሲ ግን ኣብ ኩሉ ቅድስት ንጽሕትን እያለና ስሞክስቦ ንጹሕ ከም ዝኾነ ምውላዱ ርክሰ ዘይብሉ ከም ዝኾነ ንምህር እግዚኣብሔርና ኣዳም ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ሥጋና ምስ ሥጋ ዘይጥበቡ ዘይትምስምስን ሥጋ ከም ዘላትና ነስተውዕል ነና ህዝባና ርኩሳት እዮም እሞ እምነቶም ንስልቦቶ ኩሉ ምግባርን ኩሉ ፍልላዮም ንሕጊ ምፍራሶም ንጽየፍ ከምውን ጻድቃንን ሓጥኣንን ዝተንስዎም ትንሣኤ ሙታን ንኣምን ኩሉ ከከም ክብሩ ዝፍትየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸዓ ክርስቶስ ሰብ ምዃኑ ከቶ ህፀት ከም ተይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዝር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበዩ ወርቃዊ ክርስቶስ
እስመ ዘይርየነ ብነ አብ ብርሃን ምስለ ወሉ ወመላእክቲሁ ቅዱሳን እለ ይሬውጹ ቤተ ክርስቲያን ነጽሮ ነፍሰክሙ ወአንጽሖ ነፍሰክሙ ወለቤጽክሙ የተስክሩ አበሳሆሙ ርእዩ ከመ መኑሄ ኢያሃሉ በመዓት ምስለ ቃሉ እግዚአብሔር አድኅኖ አልባቢክሙ ተክለ ብርሃን ሀብተ ማርያም ማኅደረ ጽዮን ወልደ ሙሴ ሀብተ ማርያም ማኅደረ ጽዮን ነፍሶን ይማር። አቡነ ዘበሰማያት ንበል።
ንተዘንቱ መድሓኒና ይኦ ጎይታ ልብና የምስኪነካ ንኣብ ሓይሉ ንስኻ ኢኻ ንኣሕዛብ ፀጋ ሓቀኛ ኣይምሮ ንስሑታት ዝተለብም ንነፍሲ ዝተድሕን በቤት ትሑታት እንነብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፋኦም ንዝህውኹ መዲኦም ብርሃን ፍጹማን ውድ ሕያው ኣምላኽ ካብቲ ምስተዋህበ ዘይሕደግ ፀጋኻ ኣብርሃና ዝኽደትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ሰላም ካጽናዓልና ሁሉ ጊዜ ንዓና ሰናይ ነገር ዝሓስቡ ብጽኑዓት ሓያል ዝኾኑ ብለስ ኩሉ ሰዓብ ቅዱስ ቤተ ክርስቲያን ካብ ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነስወከ በስሞም ኣብ ቅድሚ ሓያላት ዝኾኑ ሰላም ዝሓለዉ ብቑኑዕ ሃይማኖት ኮይኖም ዝሞቱ ዝዓረፉ ነፍሳት ኣቦታትና ንኣሕዋትና ንሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊ ኣገልግሎት ብዕጣን ቁርባን ወይኒ ብመብራህቲ ብመጋረጃ መጽሓፍቲ ብምንባብ ብኣቑሑ ቤተ መቕደስ ዝሓለ ድማ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብ ልቢ ምሳና ተኣኪቦም ዘለዉ ኩሉ ብርሃርሃሎም ኣብ ቅድሚ መፍርሕን መደንገጽ መንበርካ ብፅኦን ዘቕርቡልካ ኩሎም ተቐበለሎም ዝተጨነቐ ሰብነት ኩሉ ኣሕጉስ ብጥዑም ኣሰብቲ ዝተተሓዙ ኣብ ስደት ኣብ ምርኮን ዘለዉ ብመሪ መግዛእቲ ዝተተሓዙ ኦ ኣምላኽና ብምሕረትካ ኣልሕኖም ኦ መምህርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊ መንግስትኻ ዘምሮም ንዓይና ሓጢኣተኛ ባርኻ ዘክረኒ ኦ ጎይታ ህዝብኻ ድሕሪ ንስኻ ባርኽ ዘላለም ሓልኩም ዓብዮምን መሃሮሙ እግዚኦ ተሳሎሙ ለሊቃነ ጳጳሳት ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ እወ ንዓኻ ነመስግን ንዓኻ እውን ንባርኽን ኩሉ ሰዕ እውን ንልምነካ ኦ ጎይታ ኣቦ ልዑላን ንመዛግብቲ ብርሃን ተንግስ ካብ ሰማያት ኢየሩሳሌም ተምታ ኣውፅኣለ ኢየሩሳሌም
ባእስ ስልጣናት ኮይቶም ርእሲ መላእኽቲ ሃይል ኣጋእሲ ክብሪ መናብርቲ ብርሃናት ተልብስ ሓጎስ ደስታን ዝኾንካ ንጉስ ነገስታት ኩሉ ብኢሉ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ብእንቲ ድሕነትና ዝተሰቕለ ድማ ብፍቓድካ እዩ ብለትነብር
ሰማያት አመጽሐፊ ወጽሐፈና ቁጣና ኢየሱስ ክርስቶስ መንፈስ ቅዱስን ምስጋና ስልጣንን ሁሉ ካለው ቅዱሳን ዘላለም ዓለም አሜን።
እግዚአብሔር አምላክና ምስሐን ዘብሎ ዝብኻ ተመልከት ከም ዕቤት ተውሃካ ይቐርበለሎም ከም ብዝሕ ምሕረት ካብኦም በደሎም ደምስሰሎም ኣብ ኩሉ እኩይ ከዓ ሰጉሮምን ሓድሮምን ዝቐደመ ኣበሳኦም ብሰላም ይቕረኢልካ ንነፍሶም በጃኹኖም ኣብ ቅድስቲ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ በመጎሱን ብምሕረቱ ምስኩን ምስ መንፈስ ቅዱስ ምስጋና ጽንዓትን ብኡ ዘሎ ካልኦም ፍጻሜ ለዓለመ ዓለም አሜን። ሰላም ለኩልክሙ ويكون زنتو سقا قدوس ودم كبور لنتبطهم زي እግዚአብሔር ቃል الله منتو سقا ودم زي ባለመህያው ባቲቱ ይበጽሕ አይደለ ነገር አይሁን ሁሉ الذي ህይወቶም سقول كرائيتهم ويأمروا بهيوتهم ويستغفرون إن زيبنوا لمن تنو تعبدوا العيلين وتبنوا كما لسكناه أملاك قدوا وقائبة يتعصبون عيزات إن زيبنوا كما نتبيطوا مسجاسد ودمو وتسفانا بسر ولمني يعني ويقولون اللو سد أبدان ويبنوا كما لنا نبيه كما ملكوتك قال هم وموت لس تأمنوا زنت يكونوا للجيران مع ولد ومنفس القدس ولنسان عمن كما ملكوته لولد قال يتغطى امتسبيتو بهماماته الله عم بسكاو بهارو أكل ونأمن كما قوتو تأكس هماماته وتوقفهم بسكاو بونو جزيف وقتو اجزي كما يمن حس الله زنت السا قبر زسكا وقتو وكما يبيرو أبوين الدوسان زكما حاسين سوى يتودي مستأسات اسم الله يقول أسات كالي وقتو اسم الله حاسين سوى يتوها لكون هذا الله وسوى تثبتوا الحاسين بسافيليا اسم أسات يحمل بزبيت كما هو عادي ملكوت قال توفى إماماته بسكا ولليسر يحمل بونو ملكوت يحمل بالله يقول حسنتو لكزياريات مزتو نينا سنة نوجز زي كل ملكوته نوجز زي فلت ملكوته مصريته وكايبه نوجز زي ريسي نوجز زي ريسي ملكوته كان فطور ونوجز كله على ويان اللي يتقاوموا بكرتهم يتكريستيان نطعن هيمانوت وملكوته لدين يسوع كريستوس لا علينا ولا علينا زي عمن كمنزل لعالم عالم وكابي يبيز انتو قدوس تيودوسيوس اللي كبابازات زي الاسكندرية انت صحافه انزهرنا بسدتو هذا هزل الكريان كريستوس اللي يعبدوا بالاسكندرية انا عمل هوية كريستاسويان انتم السر وتسيالوني كما اسمك بهج هيمانوت ارتيته وأنا عمر كما يدلوا هزباوي يمر ممرانة وما أقص يمثل كما نداي زي تسوي بقلة كما يبلع هبيه كما هو نصوص أي مرة أنا بكميري موسى نبي أنسى يركب جالس لنجا اسم الله إلى اللسان أنا وقاليني اسم الله على اللسان أنا وقالي يعني سياف وكلنا وكنياته لجزاجر أمك وتو ويتركب
وبعتو أنا أسمركم يزي أو مفكر يعني زي أبير وزين وكم فو أنا بهايمانتي رتيت أنت إقالة سنينتا أأمن بأملاك أبوية زي أبير عزي كله وولدو فكر إزينا يسوع كريستوس منفس قدوس ما يوي زكما عززو سلستو ميت أسرتو وسمنتو إبسطوسات اللي تقابو بينكيا أسرتو ميت وهامسا تقابو بهاجر النقوس وكالآنه اللي تقابو بإكفل ومتو نسترسها علاوية وإلا متروه ليانوس ومحارو كما نزمن بحارو علوي هلاوي زي زيابير قال زكون سقا وعادي أأمن كما قلت ولد واحد وسجد لتو إنز أملاك وسد ورد وأأمن كما زيتنا مريم دمجل كدست ولاديت زيابير قال زوجته مع ولدته بسقا وأأمن هماماتيو ما يوي لكزينا يسوع كريستوس زتوفى بأنت مدانيتنا هم ومدى بسقا بانتعانا وكونا بكرة مطان اسم هيوات وهابي هيوات وقتو وملقوتو أنا أوجز كله على ويانا أريو صحا وسباليو صحا ومقدونية صحا وفتفادة اللي حدثوا كي زوجتهم مسترس وتعودروس وتعودريتوس وقاولوس سامساتي واندراوس سلو ومهبر تشيلون وطمار ليون اللو اللي يقولوا كرياتو اللاويات زأمانية من التوحيدة يتذكر وكايو أو جزا لا أوتالي ولا اللي يقولوا بأنتجزينا يسوع كريستوس أكو وتو أري مثل بسكا ودائمو يتقرأوا سكا لعاب بملكوت مكمل وكايو أوجز اللي يتقارنوا أسرته وكرياته كفلة زأمونا قدوس كيرلس أو منتني المذهبتي وزنتي نبيه لذكرتو بأي صراع ننسل إنك نجار موسى لك نبيات زنتوز عزيزة يتقبل كرياتو عكنت زور سروي كما ينفع بو كهن لهزب على يسوي مفقد زي أبيه يتقبلوا ليش إسرائيل هذا دراسة اللو اللي ترجموه مذكر طبيب قدوس كيرلس زين يدلوا لكائنات بيت كريستيان يتقاووا أكو هذا جزء الله كليته سيادة بكما عززوا حواريات وبزنتو يتقاوى إسرائيل زبهمان زوتو لبونا زهريو لجزيابير ويمهروا نجر حيمانوت زملكوت وسرعات زقبر بسكا نتعالى كما يكون بيسي وسط مدلنا وحديثة زكما أمثال بطاريو وننهي عادي توكمنا تمرتاته لسه زكو قرن منفساوي قدوس كيرلس ونزين وكم لكم أو لمنان إسرائيلاويان زبأمان نفتن إنكس هذا بتراسن زبأمان أنت أتريالوتو بدم بحكيتو كريستوس أملاكنا صادق وكاي أنا أمن بهذا أملاك هذا كله وبهذا زي يسوع كريستوس زدول كلمة كلهم واحد برهان أملاك صدق زين أملاك صدق زنتو بأنت مدانيتنا فسكوا من فسقدوس ماريان مقدس دنجل وكنا سبع كمان بقول جبر زين العتيات بعتيتا اسمي أبس ويتركوا حسد وستعفو وزوجته زيدلو كما لا يقول أدم زتموا يتكسل جراموي بموت إكسينا يسوع كريستوس وسبب حبر مثل هيوت كونا هيوت وعطل موت وزنت الكنيات زنتو هبرت منكر أوكر أولو سواريا زيبل اسم دشيء تساعدوا بسكا ودم ووتني عادي كونا كما هو كمزل كما بموتو يبطلوا لزبطو سبتانوت زوجتو سيطان ويعدين اللونت اللي تايد فراتموت بكلهم وعلى هيوتهم اللي دلوان لجبرنات وينسع زنسع الملائكة الله مزرع أبراهيم نسع زنسع وأكو زنتو جبر أبيه على زي أبيه كما يبطلوا لزبطو سبتانوت الله بكذا كما يسبوه لزنتو زمو زبتو ولسع من يهو زنسع وتأكس المماده زي دلو زعلوتو حكات اسكاد أجازو سوس قال أمسا سجا مسلمو مسماي أو نسع سجا زي توكل
ሕማማት ዝኣመቱ ሃልያት በከመይ ገይሩ ገነዳ ቤሳውያን እለ ይብሉ ጽላሎት ወምልሃት እሚኮነት እምትምኪተ እምሰ ነሳ እምዘር አብርሃም ወተመስል አዊሁ ወኩሉ እምልሃትያ በከመ ሰማይነ ይዜ وتوكل معاد ومدر الامتحان بسجاء وموضوع إيماننا وإيه مواتي ومرقوته لنا السلسل وموضوع في مرتنا وجزان لأن أكرم تموت مرير تعمل زند وعاوية اللي أبكر كله ولا اللي يعملوا استيراد
ስቅለተ እግዚእ ንቆሙ ሶበ ይመጽእ እስመ ተኩሉ ዓይኖሙ ሃሌሉያ ከዋክብት ምስለ ምናሴ እመሙ ምስለ ምናሴ እመሙ ስቅለተ ይቆም ሰው ይመስል ነው ቀጥረለታ ለዓርብ ምልዕተ ፍዳ ቀዲሙ መስመር ተማኒ ጽመት ዝዋየ እስመ ተኩሉ ዓይኖሙ ተኩሉ
نفس ጻድቃን መራሒ ቅዱሳኑን መመክሒ ጎይታ ዒዳ ንረሃበና ኩሉ ሰዓት ንዓኻ ፍርያ ኣእዛናውን ናትካ ናይ በይንኻ ቃል ትስምዓ ነፍስና ካብ ፀጋኻ ካብ ፀገበትሲ ጎይታ ንጹህ ልቢ ፍጠረና ሄር መፍቀር ሰብ ንዝኾንካ ኩሉ ሰዓት ናትካ ዕቤት ክንስተውዕል ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቀልል ንጹህ ህሊና ሃበና ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን ይሙሉ ኩሉ ሰዓት ዘለዓለም ዓለም አሜን ወለዓለመ ዓለም አሜን ወአሜን ይበሉ ስለተበዝወል ለባበ መላእክት አርባዕት ወመላእክት ያርበና ዝበላነ ስጉ ምስጋና ስተናደሙ ስለና ይደምረና አውላመታ ይባርከና ቅድስና በረከተ ለበረከተ ለብርሃን ቅዱስ በረከተ በረከተ ስጋ ይፈለና ሳልፍና ስብርና ሀገርና ምህረት ንጎራብትና ዓለም ሁሉ ሰላም ያህበና ሃይማኖት አይጽናዕና ሩማዓት ብና ነብራውነ ዘበሰማያት
Oh
Yeah.
قبلت شجرة جون توصير عنا بسرعنا بركة الله يفعلنا أولا توصل سلام عليكم يا بلد ولاد مريم من أنا توقع عادي مع وين أو جماعة النبي بند عنا أحمد وياكم أو جماعة مريم كانوا بالبعير تعطينا زي اللي هي وستحسن من زي ما شو قاعد تقول ما أموت عليهم كما ملكا أبو فصلنا حسب البنات فصل الله بتدين لا أولا وزمياء يسوس كرسول ثلاث كم يزلون خلنا إن من دول سلام نزبس مكسر مع هذا يرزع فرق كم ديار بعد الأصول يسوس الله يكبر بارك صاحب يسمع زي كسر بصاحب نصر ولا سياسة
ይዘክር ወጸሎተና ይስማር እግዚአብሔር አቡነ ዘበሰማያት ቤተክርስቲያን ልክታትረካ ወቤዘውካ በደሙ ክቡር ለዋህድ ወልድከ እግዚኦ አምላክነ ወመድኃኒነ ኢየሱስ ክርስቶስ ወደ ጸዋዕካቱ ኩሉ ማኅደር ለዘመድ ነገሥት ወለመኳንንት ለዘመድ ቅዱስ ወደ ሕዝብ ንጹሕ ለመጻእክሙ ወለ ተጋባይክሙ ወለ ጸለይክሙ ውስተ ዛቲ ቅድስት ቤተክርስቲያን ለበላይክሙ ሥጋሁ ቅዱሰ ወለ ሰተይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ እመሂበ አእምሮ አብ በኢየአእምሮ በዛለፈ ይምሃርክሙ ወበዘይመጽእ ይቀርክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወደ እግዚአብሔር ጽባዖት ወልደ ማርያም ንጽሕት በድንግልና ሕሊና ወበድንግልና ሥጋ ሕዝብ ለዓለመ ዓለም እግዚኦ መሐረነ ክርስቶስ ነበር 13 ጊዜ ከማሁ በእንተ እግዝእትነ ማርያም መሐረነ ክርስቶስ ነበር 13 ጊዜ እግዚአብሔር ያሉ ስለ ኩልክም
ይግበረና ጸጋ በዲበ ጸጋ ያበላ በረከታ ለመብራን ቅዱስ በረከተ እርግታ ይክፈለና ሳልብና አስበረና ንገትና ልጅ ኢየሩሳሌም ይግበረና ሀገርና ሃይማኖትና ብረኔታ አለውና ካብንበሮ መከራ ስጋነሱ ሰውና ዘላን ይምጥና ዘሃሙ ምህረት ዝሞቱ ገነት መንስማት ወርሰና አቡነ ዘበሰማያት ንበል አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ ሰላም አለና ሁላና አስከባሃለ ነው። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኽበርኩም አቦታት ካህናት ሊቃውንተ እግዚአብሔር፣ ዝኽበርኩም ርዕሰ ሀገረ ስብከት ክቡራን አማሕዳሪ ናይ ርዕሰ ሀገረ ስብከት ሊቀ ካህናት ቀሺ ብርሃን፣ ከምኡውን ዝኽበርኩም አባላት ሀገረ ስብከት ኢሮጳ፣ ዝኽበርኩም ሰባዕ አቦታት አዴታት ከምኡውን ዝያዳ ኩሉ ዘፍቅረኩም ህፃናት ከመይ ሓዲርኩም ከመይ መፂኩም ከመይ ቀኒኹም አሜን። እቲ ብርሃን ፀልማት ዝፈጠረ እግዚአብሔር አምላክና እቲ ሰማይን ምድርን ብዘይዓንድር ዝፈጠረ እግዚአብሔር አምላክና ሓቂ ከምንጹር ዝርኢ እግዚአብሔር አምላክና ንትበዳሊ ክንቁልዕ ዝርኢ እግዚአብሔር አምላክና ንብዕለት እዝን ንሰዓት እዝን ዘብፅሐና እግዚአብሔር አምላክና ዝኽበረን ዝተመስገነ ይኹን። ከዚ ብምቕፃል ምሽት ፕሮግራም ክህልወና እዩ። አማሓዳሪ ናይ ርእሰ ኣድባራት ጽርሐ አርያም ቅድስት ድንግል ማርያም ኦስሎ